سلام سلام نهيوت فتاوي تبع شانات تخاتلتي كم يكنيكم تحنا لكم أنا سلام يكزاوير عملاك مسكن كم أنا سلام إنه نسخاتهم سلام كتقني هي كل جزية تمنتيو إنكو علم معتيت له سعينا بسلامة بزحكم كومون سنيني صوم حماماتي كبرنا كزاوير عملاك تخافلتي بركاتي كبرنا فتاري سلنا እግዚአብሔር ኣምላክ ዝሓመመና ኩሉ ዝገበረና ውዕለታት እናዘከርና እዛ ሰሙን እዚኣ ኩላትና ብዛ ተቃዕመና ብዛ ዝተኻኣለትና ቃዕሚ ክንጾም በረከት ተኻፈልቲ ክንኾን እግዚአብሔር ኣምላክ ይፍቀደና እና ንቻናለይ ሓደሽቲ ዝኾንኩም ግን ሰብስክራይብ ግበሩ ኢኹም ሰብስክራይብ ዝገበርኩምለ ብላይክ ጀምርዋ ወይለይ ዶራር ከይተምልጠትኩም ሰባት እና ልማዕቲት ብኣዝዩ ደስ ዝብል ነገር የመፅአኩም ይኹን ንሱ እንታይ እዩ ሓደ ሰብሲ ኣብ ሓጎስካ ኣብ ሓዘንካ ምሳኻ ኮይኑ ብዝተኸኣለ መጠን ኣብ ምሳኻ ክኾን ከሎ ብጣዕሚ ደስ ዝብል ስደት ሓደ ኣነ ካብ ስደት ዝከሰብ ኩሉ ነገር እንተልዩ ፍቅሪ ሰብ እዩ በቃ ማለት መንኛውም ሰብሲ ሰብ ብምዃኑ ብቻ ክተፍቅሮ ሰብ ብምዃኑ ብቻ ሓውካ ሓፍትኻ ክትገብሮ ከም ዘለካ ስደት ንዓየ እዚ ኣምሄርኒ እዩ ብጣዕሚና ከማይ እውን ተህልየ ኣይኽእል ብዙሓት ኣብ ስደት ብዙሕ ሰብ ከሲብ እንትኾን ኣይኽእል ምስ ብዙሕ ሰብ ትላለ እሞ እቲ ሓደ ፅቡቅ ምሂሩ ይምህረካ እቲ ሓደ ከዓ ሕማቅ ይምህረካ እዩና ንኩሉ ነገር ኣመዛዚንካ ግን ስደት ክንደየናይ መምህር ምዃኑ ስለ እትፈልጥ ምስ ሰብ ምልላይ ክስብ እምበር ኪሳራ የብሉይ ማለት እዩና ዋላ እኳ ሰብ ሕማቅ ተገበረና ግን ትምህርቲ ስለ እንቀምሰሉ ዋላ ሓንቲ ፀገም የብሉይ ምስ ሰብ ምልላይ ማለት ኢና ምስ ብዙሕ ሰብ ምልላይ ብጣዕሚ እዩ ፅቡቅ ንላለ ክብለክን ይፈቱ ኣነ ብዙሕ ሰብ ከሲበ እየ እግዚኣብሔር ኣምላክ ይመስገን ካብቱ ዓፅሚ ስጋ እዩ ዝበልክዎ ሰብ ኣብ ስደት ኣብ መንገዲ ይኹን ኣብ ውሽጢ ምስ ኣተኹ እትላለኽዎ ሰብ ኣብ ፀገመ ይኹን ኣብ ሓጎሰይ ምሳይ ደው ኢለ ክሪኦ ከለኹ ብጣዕሚ ደስ ዝብለኒና ስደት መምህር እዩ ምስ ሰብ ምልላይ እውን ክስብ እምበር ኪሳራ የብሉይ ማለት ኢና ከም ሓፍተይ ከም ኣደጓይ ትመክረኒ ጠንካራ ክኾን ጠንካራ ኮይና ጥንክርና ንዓይ እውን ዝተምህረኒ ኣደበይተይ ወይ ከዓ ኣደየ ናሰይ ብምንታይዝ ኮይነ ኢለ ምስ ለኣኹላ ዝገለፀቶ ሓጎስ እየ ሒዘልኩም መፅያ እና ላወደየ ናሰይ ዝትከብለኩም እየ ሰላም ሰላም ክብራት ተኸታተልቲ ታዊት ኣቦኣ ከመይ ኣለኹም ደሓን ዲኹም ኣነ ሰላም እግዚኣብሔር ይመስገን ሃምቲ ሰላም ለለኽዎ ሰላም እትኾን ሌላ ተመንኹ ሰብስክራይብ ዝገበርኹም ይዓንየና ምትባዕኹም ድማ ኣይፈለየና ልጓሌለ ተባባዕኹም ይቀንየለ ኢላልኹ ሰብስክራይብ ዘይገበርኹም ከዓ ሰብስክራይብ ገበሩ ድማእዚልኩምዎ እዚ ሚድያ እዚ ብትኽክል እየ ከዚ ይቐልድ እየ ነይረ ግና ብትኽክል ሓደ ዩቱብ ተዓዊስ ልንዓዲ ድምፂ ይኾን እዩ بتخكل أو زعزعي خبايس كل نجار هم وهم كان حزق حماق حملي مثلا بتصبق كل نجار تصبق خاننا يلي من نجيل ساساتنا تتتابعنا ساساتنا أي خ تتابعنا مساعد تصبق يلخان إننا التواوعنا ليوت قليل لعوي درجة وصحلي سبسكرايب زي قولكم سبسكرايب قولوا هيوية إذا قالي إنك عدس سلكي يعني أنكرا بتخكل يوتيوب لسرح سبسي قليل يمثلنا نيرة أنا اللي على سبك أغلى بلي اللي رأي نيرة إن بتعمي يخبي نهيوية إنك على زي بصحكم وكابزي لابزي له نافع خي يوتيوب يقرتا مسج لما تقول لبزح ነገራት ክትጥቀመሉ እና ለጽቡቅ ነገር ክትጥቀመሉ ይምነየልኺ ሃብሃብ እንኳን ርግጠኛ እየ ብጓለይ
ኣይጠራጠሪ ግን ጓለይ ፅቡቅ ደረጃ ትበፅሐለይ ንስኻትኩም ኢኹም ሓፍ ከፍ ተብልዋ ስለዚ እተባብዕለይ ህውየ እንኳዕ ደስ በለኪ ናየ ጠንካራ ናየ ጎዝ ብጣዕሚ እየ ዝፈትወኪ ብጣዕሚ እየ ዘኽብረኪ ኣብ ላዕበየ ደረጃ በፂሕኺ ክሪአኪ እየ ዝምነ ዛንበይተይ ካዕ ፍረፃምእ ክረኸብኺ ናይ ሂወት ተኸታተል ድማ ይቐኒየለይ ብስም ሂወት ፈታዊት ኣቦኣ يغنيلي كلكم يدلي زرا بزح يخلي جن وعلهم تردني أوش إلى اللي سمعت جلس متم سب كذا زرارو ولا مقلات تاويس تاي خمت الزارة استنبري خنا لبا ما تيخم تردني خم هي بتعمل فتوى بتعمل خبرك زاقوالي سخاتهم لقي سلزة تواوعهم تعمل سوسكم تعمل زخوركم ساساتنا نتابع أمتى نرخى وقالي أزعمي درجة تعمل زفركم تعمل زخوركم باي أنا عدينا سي أنا ون بتعمي الفتوكي بتعمي إيه لخبركي زي راملك يخبر اللي دي أو تتناقر كالخي أفي شيخ تاخس كندي أنا حقست بمخان خباباي أنا يخون في كلهم تخاتاتلتي لمسكر ويو بتعمي حقست سلا لخونكي نايسة حقوسكي خوينو كل جزء إخلت تقلصنا عدينا سي عدويتي لو عليون እግዚአብሔር አምላክ ያኽብረለይ ኣብ ጎኒ ኮይንኺ እሽካብ ኣብዚኣ ካብ በፅሕ ኣብ ጎኒ ኮይንኺ ኣይዘኸ ስለልበልኹምኒ ይቐኒየለይ ኩራት ተኸታተልተይ ንዴናሰይ ኣመስግን ኣቡለይ ኢኹም ምርቕ ኣቡለይ ማለት ኢና ናይ ኣዴናስ ዩቱብ እውን ሰብስክራይብ ግበርና ኢኹም ምንታዛይዝ ኮይንኺ ወድኺ ተጠቒሙሉ ኣብ ዓብዪ ደረጃ ወፂሑ ክንሪኦ ብዓት ሙሉእ ተስፋ እየ ማለት ጠንካራ ሓቦኛ ብማንም ነገር ተስፋ ዘይትቆርፅ ኣዶ ስለለኽዮ ኩሉ ነገር ነቲ ሕልምታት ናይ ወድኺ ተሳኺዐ ንክንሪኦ እግዚኣብሔር ኣምላክ ሰናይ ፍቓዱ ይኹንና እደይተይ ብድጋሚ ይቐኒየለይ ክብራት ተኸታተልተይ ንቻናሊ ሓደሽቲ ዝኾንኩም ሰብስክራይብ እናገበርኩም ሰብስክራይብ ንገበርኩም ከዓ ላይክ ሸር እናበልኩም ሃናፂ ርእይቶኹም ኣይፈለይኒ ካልእ ግዜ ብኻሊእ መዳብ እስካብ ዝመፀኩም ስሰናይ ንዓኹም ደሕና ቀኒዩ